أعوذ بالله من الشيطان الرجيم. بسم الله الرحمن الرحيم. الحمد لله رب العالمين، خلق السماوات والأرض وجعل الظلمات والنور، صلى الله على سيدنا محمد وعلى آله وأصحابه وسلم. بشر وأنذر ووعد وأنقذ بها البشر من الدلال إلى صراط المستقيم. اللهم الذي له ما في السماوات وما في الأرض، إلى الله تسير الأمور. أسأل الله عز وجل بمنه وكرمه أن يوفقنا بما يحبه ويرضاه، وأن يرينا حقا وأن يرزقنا اتباعه، وأن يرينا باطلا وأن يرزقنا اجتنابه. وصلى الله على سيدنا محمد وعلى آله وصحبه وسلم. السلام عليكم ورحمة الله وبركاته. أملوا ألم تركبوا كبرات سمعتي ደቂ ኣንስትዮ ክትኮና ትኽእላ ወደቂ ተባዕትዮ ክትኮኑ ትኽእሉ ኢንሻአላህ። ሎም መዓልቲ ኣብዚኣ ናይ መጀመርያ ሓልቃ ማለት እዩ الدورة التأهيلية للحياة الزوجية بدبل عنوان بارت 1 حيزة كقربي إن شاء الله نقولاتنا بنفيت دلوا ክትከውን እዚኣ ሓልቃ እዚኣ ከምቲ በልኩ ናይ መጀመርያ እያ ፓርት 1 እያ ማለት እዩ። ሓልቃ ነምበር 1 ማለት እዩ። ስለዚ ብርትለይ ንውሕ ክብል ይኽእል እዩ። ምክንያቱ እዚ ዘረባ እዚ ናተይ ኣይኮነን፣ ባዕለይ ሪሰርች ገይረ ካብቲ ኢለ ደምፃእክዎ ዘረባታት ኣይኮነን። እንታይ ደኣኒ ብሓደ ሸኽ ዝተዘረበ ዘረባታት ከም ሓልቃታት ገይሩ ደቕረቦ እዩ። እሱ ድማ ስጋዕ ከምቲ ናቱ ማለት እዩ። ገሊኡ ብ25 ሚኒት ገሊኡ 24 ሚኒት ገይሩ ዝሰጀሎ ስጋዕ ብ30 ሓልቃ ዝበፅሕ ገይሩ ኣሎ። ላኪን ኣነ ከቕርቦ ከለኹ ምስ ረኣኽዎ ምስ ሰማዕክዎ እምበኣረይ እዚ ዘረባ እዚ መይቢ ብዓረብ ስለ ዝኾነ ናብ ኩላትና ክበፅሕ ኣይክእልን ይኸውን ዝብል ኣተሓሳስባ ናብ ኩሉ ገዛ ክበፅሕ ስለ ዝደለኽዎ በቲ ቋንቋ ንርድኦ ገይረ ከቕርቦ ክፍትን እየ ኢንሻአላህ። ወረብ العالمين ካብ ረብ العالمين ተውፊቅ ንኽህበኒ እንዳተመነኹ ወኩላትና ሰሚዕና ኣብ ግብሪ ንኽነውዕሎ ምእንታን ካብ ረቢ ለመናይ ንረቢ የቕርብ ማለት እዩ። ወኢንሻአላህ ክንጅምራ ኢና እዚኣ ዘረባናትና። እዚ ቶፒክ እዚ الدورة التأهيلية للحياة الزوجية دبل بزي الشيخ شمو محمد خير شعال يشمو እንድሕር ኣብ ኮምፒውተር ኣቲኹም ክትረኽቦ ትኽእሉ ኢኹም። ኖት ኦንሊ እዚኣ ጥራይ ፕሮግራም ኣይኮነን ዘለዎ ካልእ ከማን ዝተፈላለየ ኣርእስትታት ዝሓዘ ንዓና ዝጠቅም ብዙሕ ፕሮግራማት ኣለዎ። ስለዚ እዚ ቶፒክ እዚ ኣነ በዚ ትመስለኒ ንኩላትና ንዓብይ ይኹን ንንእሽተይ ንሰብኣይ ይኹን ንሰበይቲ ደርኢ ቶፒክ እዩ። ነዚ ቶፒክ እዚ ምስ እንሰምዖ ፅኒኢልና ምስ እንሰምዖ ድሓነይ ኣነ ተመርዐየ እንዴ خلاص ንዓይ ደርኢ ጉዳይ ኣይኮነን
ክንብል ኣይንኽእልን ኢና ምክንያቱ ወላ እንተተመርዓና ደቅና ኣለውና ንኣሽቱ ደቅና ኣለዉ እዚኣቶም እዚ ማዕሉማት እዚ ካብዚ ወሲድና ምሳቶም ከና ንጥቀመሉ ንኽእል ኢና ወላ ሰበይቲ ወላ ሰብኣይ ቆልዑት ንኣሽቱ ድማ ደይተመርዓው ተለዉ ድማ ምዝሰምዕዎ ድማ ኩሉ ግዜ ኣብቲኣ ኩነታት ናይ መርዓ ምስ ትመፅእ ኣብ ግብሪ ከውዕልዎ ክሕግዞም እዩ ማለት እዩ እቲ ሓያት ዘውጅያ ምስ ኣተውዎ እዚ ጥቕሚ እዚ እዚ ዘረባታት እዚ ሰሚዖም ዝፀንሑ ጠቃሚ ኮይኑ ክረኽብዎ እዮም ስለዚ ብዙሕ ኣየናውሕን እየ እንሻላህ ዳይረክትሊ ኣብቲ ቶፒክ ኣትየ ስለዚ ኣነ ክዛረብ ከለኹ ደጊመ ይብል ከም ካልእ ከም ሰከንድ ፐርሰን ኮይኑ እየ ዝዛረብ ዘለኹ ወኩሉ እቲ ንዓና ዘርእየና ጉዳያት ጠቃሚ ኮይኑ ድተሰማዓኒ على حسب እቲ ቋንቋ ናተይ ምስቲ ዓረብ ኣወሃሂደ ከም ንዓይ ተረዳእኒ ገይረ ከቕርቦ ክፍትን እየ እንሻላህ ويعني كلنا بشر يمكن حدا ቃላታት ናብ ትግርኛ ክትርጉሞ ደይከኣልኩ ንዑ ግድፍ ኣቢለ እታ ሰንተንስ ብኸመይ ከም ተረዳእትኒ ገይረ ክገልፃ ክፍትን እየ ኣብዚ ግዜ እዚ ጌጋ ምዝህሉ ሙሳምሓ እንዳጠለብኩ ባዕልኻትኩም ኣንቱም ሰማዕቲ እንዳዓረኹም ክትሰምዕዎ ትሕትና የለምናኩም ባርከስ ሕጂ እዚ ሼኽ እዚ ነዚ ዘረባ እዚ ክጅምር ከሎ እንታይ ኢሉ ይጅምሮ ክቡራት ኣሕዋተይን ኣሓተይን ይብል ማለት እዩ ሓደ ካባና يعني سي كورس كم كورس عينت جيرو قدمي مرعى ناي حياة زوجية كورس نتي مرعو ريدي زغبرو تمرتي وسيدو دو يفلت إلو يحتت مالتي يبل أب هوتنا بزح كورسات نوسد يبل مالتي بجركا زيا كورس زيا السدما example يهب مالتيو حاد سب اندحري حانتي مركب كزور انتدع خوينو نزا مركب زيا خمي جيرا كم تخيد كمي جيرو خم دزورا كورس تمرتي ألو الكورسيتي يوصلو بدحريقو مصنعتو صنيعو مرمرا تواهيبو نت مرمرا وسيدو سيرتيفيكت كم دحز يخون مالتيو إذا سيرتيفيكت زيا نعو انتاي تخونولا مالتيو ويتنس يعني شهادات تخونولا إذا سبزي for sure كله important دخانة معلومات نظام مركب زيا نخزور درعي دحزلت تخون مالتي جن اندحري أبزي مرمرازي انت زي حليفو for sure كحليفو ولا دات كورس يوصل دنبر حليفو نظام مركب زيا كزورا فقد يبلون ويمكن كماني ناتو كورس بملؤو نخواص دخمان يقدد مبزحتنا إنجليش كورس نوسد عبدالنا هلينا ولا بعد حجر عرب كن ولا أب وضع عدي إنجليش نوسد أبز زي إنجليش مسوسدنا حدا عينت حدش زخاني بوزيشن مزيع قانقو زيع زخيد لعلد بلا بوزيشن نركب مالتي حنتيلو example يلو حدا عالم يلو ننتعشو مخ قيد داليو
ንስፔስ ክኸይድ ደልዩ ንስፔስ ክኸይድ ምስ ደሊ ኣብዚኣ ስፔስ ምስ ከደ ጥራይ መዓልታት ውሕዳት መዓልታት እዩ ዝኸይድ ላኪን ነዚ ነገር እዚ ምስ ሓሰበ ናይ 2 ዓመት ድኸውን ኮርስ የግድ ክኸውን ንክወስዶ ናይ መሬትን ናይ ስፔስን ደዛርብ ኮርስ ዝነግር ኮርስ ንኩሉ ይወስዶ ኢሉ ስለዚ እዚ ሸኽ እዚ እንታይ ይብል ማለት እዩ ኣነ ሜን ራእይ ይብል ናይ ፋሚሊ ሊደር ክትከውን ናይ ፋሚሊ መራሒ ንክትከውን ይብል ማለት እዩ ካብዚ ናይ ስፔስ ምኻድ ወይ ከዓኒ እዚኣ ታሽሙ ድበልናያ ቦት ድበልናያ ንዓ ድራይቭ ምግባር ድበርትዐ ኮይኑ ይስምዓኒ ወኢምፖርታንት ኣሃምያ ደለዎ 100% ንሱ ኮይኑ ይስምዓኒ ይብል ማለት እዩ ካብ ንዝኾነ ይኹን ማሽን ኣምፂእካ ኦፐሬት ንክትገብሮ እቲ ፋሚሊ ክትመርሕ እሱ ሞር ቁጡራ ደለዎ ወሞር ኢምፖርታንት ነገር ኣብ ሂወት ናይ ወዲ ሰብ ዘሎ ኮይኑ ይስምዓኒ ይብል ማለት እዩ ስለዚ ኢሉ ንመርዓ ገጽካ ክትከይድ ከለኻ ኣብቲ ናይ ፕሮሰስ መርዓ ክትኣቱ ከለኻ እዚ ናይ መርዓ ፕሮሰስ is more complicated يعني معقد ዝኾነ ንሱ እዩ ኣብዚ ካልእ ማለት ናይ ሓያ ነገር ይብል ማለት እዩ ሶ ንምንታይ ኢና እዚ ናይ ሓያ ዘውጅያ ታሂልያ ኢልናሲ ኮርስ ደይንገብር يعني obligatory ደይንገብሮ يعني ዋጅብ ደይንገብሮ ይብል ማለት እዩ ሕጂ ይብል ማለት እዩ እዚ ሸኽ ካብዚኣ ሰዓት እዚኣ ኩላትና ኮይና ተሓባቢርና እዚ ኮርስ እዚ ክንጅምሮ ኢና ይብል ማለት እዩ ኢንሻአላህ ኩላና ክነስተፊድ ምንታን ሕጂ እንታይ ይብል እዚ ሸኽ እዚኣ ዓለምና እዚኣ ንርኢ ኢና ኩሉ ዳይሬክሽን ናይ ትሬኒንግ ዳይሬክሽን ናይ ፕሪፓሬሽን ናይ ድኾነ ይኹን ነገር ኣብ ሂወትና ደሎ ኣብዚ ዳይሬክሽናት ክትከይድ ንርኢ ኣለና ይብል ኣብ ኩሉ ናይ ሂወትና ነገር ውዛራታት ተገይሩ ይብል ማለት እዩ እዚ ውዛራታት እዚ ድማ ሞስትሊ ኣብቲ ዌል ዲቨሎፕድ ካንትሪ ድኾነ ምዕቡላት ሃገራት ብመብዛሕትኡ ይርአ ኣብዚ ግዜ እዚ ኦፊስ ናይ ኩሉ ነገራት ይገብሩ ማለት እዩ ኦፊስ ናይ ትሬኒንግ ኦፊስ ናይ ሄልስ ሚኒስትሪ ኦፊስ ናይ ትራንስፖርቴሽን يعني ሚኒስትሪ ኦፍ ትራንስፖርቴሽን ወዛራ ናይ ትራንስፖርቴሽን ኩሉ በብዓይነቱ ኦፊሳት ይርአ يعني بحصيرو ኣብዚ ዓይነት ፊልድታት ተፈላለየ ፊልድታት ናይ በይኖም ትሬኒንግ ገይሮም ከም ስርዓት ወዛራታት ዝኸፈትሉ ኣለው ይብል ማለት እዩ ተፈላለየ ሕጂ ከምዚ ዓይነት እዚ ትሬኒንጋት ከምዚ ዓይነት እዚ ተድሪባት ዘለዎ ድማኒ ኣብዚ ሎሚ ግዜ ዘለናዮ ድማ ከም ፈን ዓይነት وات ذا سيم تايم ድማኒ ከም ኖሌጅ ኮይኑ ይረአይ ኣሎ ይብል ማለት እዩ ሶ ንምንታይ ኢና ንሕና ኣብዚ ናይ ሓያ ዘውጅያ ታሂልያ ኮርስ ኖርማል ዓዲ ከምዛ ዓዲ ኮርስታት እዚ ድወሃብ ደሎ ከምኡ ጌርና ደይንጥውሮ ይብል ማለት እዩ ሕጂ ግን ምሳኹም ኮይነ ናይ 30 ሓልቃ ዳኣክል በዛ ዓይነት ኮርስ ክንመሃር ኢና ይብል ማለት እዩ ሕጂ
جبز انتاي بلالو مالتيو هذا نيوس بتصيحني بالمالتيو أبحانتي هاجرات نا إسلام شماي تغسن وبرضو أنا جوجل أتي ريسيرش جري كرخباي كالكون تعدين تاع يعني من مقانا لكن يبل عند حري هذا سب أبقادي ناي الشرعي كيدو أبلاي كجبر ويكا ريجستر كجبر انت دا دليو straight forward خيدو ناي عقدي زواج ورقة كوتص فتسيمو عيكالنيو unless مسؤو حانتي ورقة على السادماني زي عينة زي كورس دوسدي ترئي ورقة على نزي ورقة زي كيدو كورس وسيدو نزي ورقة زي حيزو مزيئو مسخال دوكومنتات جيرو كأربع خلو اتي تعشمو زواج بروسس ناي مرعى مالتيو بقليلو يخيد بول حانت تاقام يبولون كيدو اتي لايسنس ناي مرعى يوطاء وعقد دالو زواج يخيد مالتي غصل مالتيو أما نزيا ورقة زيا اندحر دايبلو ويزر سبيتي والانستيتي تخون وهو تبعتاي كلتي يوم اندحر نناتهم ورقة زيادة زي بلهم مرعى دبحال أي كوغبرو أي كولون يوم يبل مالتيو زي عد زياقن نايني تعديا والله أعلم أنا اسقى حجي أي جاي بالليل مالتيو إزي نجار زي obligatory خنقبرسي زي نفتن يبل مالتيو حجي أحواتين أحتين يبل مالتيو كلكم أحواتيك سمعوني تقولوا دالكم تريوني تقولوا دالكم قدم من زمان مالتيو أبديتاتنا أبوبوتاتنا كله مالتيو أبوتاتن أديتاتن يعني ندقم قدم مرعى ريدي نخقبرو preparation نخقبرو يصعروا نيرهم ارمي حدا ودهم كي تمرعى وخلو كله اتي مسؤولية ناي مرعى يهبو ينقروا معداد الله يمعدوه مخرد الله يمخروا بردو والمستهلوهم كم زعينة تبعات يكايدو نيرهم ادمي تعمرعاتي آمن مالتي حجيقن ازي اكشن ازي very weak دخومي دالو بزن ريادة لنا very weak يدالو يبل سلازي حانت ستوري يمتز مالتيو انتا يبل حدا حوي يبل يعني أسلامي حوي مالتيو معلش كي تنوح منتان بزيادة تو كبلي إن شاء الله كمل لي إيه تقريبا دلوقت ماني أفهمت كليب كان كالحنت إنه عليه تخوني عقل دحن كمل سكمة إن شاء الله. السلام عليكم ورحمة الله وبركاته. السلام عليكم ورحمة الله وبركاته. خبرات سمعتي تملي سكم باركس كاتو قصيلة إتي قصة نايزي شيخ زي حدا أسلامي حوي متيو زي قصة زي أنا جيرو نيلو دتزارب إن شاء الله كبري زي قصة زي أمونغو إتي حجي بزغزيزي ود 8 عمت كوينو دالو سبعي متيو نزي شخص نغرو زالو مالتيو بزعبا نفسو بزعب أبوون قدمي خندي عمت نيشتين كوالسو عبتي أمرع جزي زبط حلو ساعات انتي كم تارخ بأيدي نقر دالو وزي سبزي يعني أب نولج بتعمي knowledgeable person نيرو عبت society ناتو عبتي عبرة سبناتو دماء فلوت مهور very high position مرتبة عليا لنبارة سبيو كم زبالكو أبز ساعات زقن ود 8 عمت يخوين دالو سلازي بالسبزي متينا زي الشيخ زي انتاي بلو أنا يلو أبت جزي تمرع خلو جزي الحمد لله
كله تي نبي وتي دليني نجارات كله جيري تمرعي عم جزاي دحر خلت معلتي أبوي زيارة قبل لي متيو حجب الساعة زي أبوي مبروك بلاني متيو إلى ترى أنا حسيبه له لكن بعد شوية اتفاجأت له مفاجأة غير اللي أبوي بالمعلتي أبزق زي أبوي تاخبلني يرخبوا له انتاشمون بنسل مدمسس وورقة أمጽእ ይብለኒ ኢሉ ሕጂ ኣነ ድማ ኢሉ ኣብ ሰዓት እዚ ኩሉ ነገር ናይ ሓያ ናይ ዘውጅያ ናተይ ኣሳስ ኩሉ ነገር ኣሲሰ ግን እዚኣን ነገራት እዚኣተን ኣብ ሓንጎለይ ኣይመፃን ስለዚ ኣይነበረንን ኣብ ገዛ ይብል ኣቦይ ግን ኢንስስት ትገብር ላ ኣምፃየ እንዳኣኒ ንዓ ክፍል ምሳይ ይብለኒ ኢሉ ሽዑ ኣነ ድማ ተቢለ ይብል ማለት እዩ ተገሪመ እንታይ እዩ ኣቦይሲ ካብ ርሳስን ወረቐትን መደምሰስን ሲ እንታይ ዓይነት ትምህርቲ ክምህረኒ እዩ ኢለ ተፀብየ ድሕሪኡ ኣቦይ እንታይ ኢኻ ደሊኻ ይብሎ ኺድኣ ኣምፅእ ኢሉ ኢንስስት ትገብር المهم ይብል بعد شوية ከይደ ነዛ ወረቐትን ፔንስልን ርሳስን ሒዘ መፅእ ኮፍ የብለኒ ይብል ሕጂ ኮፍ ምስ ኣበለኒ ይብለኒ ፀሓፍ ይብለኒ أنا دما أنت أخذ صحف يبلون أبوي كأني دحن دبلكوا صحف جدال خايو صحف يبلني أنت هاي مخ صحف دحر خنداي زي مالتيو سؤالي ودخلنا نجار أبزا ورقتي صحف يلو دحرا يبلني دمس الساعة يدمس الساعة مليسو صحف يبلني يتصحف مليسو يدمسني مليسو صحف بلني يتصحف مليسة يدمس الساعة سلسة زي بتصحيلو دحري إليه أبوي انتي خارلي خبز نجارزي مسبالكو شعو يبلني نعبل انت ودي يبلني له زي حياة الزوجية زي كمزع ورقة بنسلين تصحف على اللخا مدام ساسن يبلني له حجي كل ما حما أبهيوتك ኣብ ሰበይትኻ ትሪኦ ነገር ኣብ ሂወትካ ደስ ዘይብለካ ነገር ብዙሕ ክህሉ እዩ ካብዛ ሰዓት እዚኣ ወሳ ድማ ነፍስ الكلام ሰበይትኻ ድማኒ ኣባኻ ደስ ዘይብል ስራሕ ብዙሕ ክትርኢ ይብል ስለዚ ኣብዚ ግዜ እዚ ኩሉማ ንስኻ ሕማቅ ትርኢ መደምሰስ ኣምፂእካ ድምስስ ተብላ ኩሉማ ድማ ንሳ ሕማቅ ትርኢ ካባኻ መፂኣ ድምስስ ተብላ ከምዚ ኢኹም ክትገብሩ ደለኩም ሓያ ዘውጅያ ማለት ከምዚ ማለት እዩ እንድሕሪ ንስኻ ደይደምሰስካ እንድሕሪ ሳ ደይደምሰሰት እዚኣ ወረቐት እዚኣ ተፃሒፋ ደላ እንታይ ክትከውን እያ ኣብቲ ሕማቅ ልዕሊ ሕማቅ ልሕሊ ሕማቅ ተኣኪቡ እዚኣ ሰፍሓ ናትኩም እዚ ቡክ ናትኩም እዚ ፅሕፍዎ ዘለኹም ኣብ ሓያትኩም ተብልዎ ዘለኹም ነገራት ሕማቅ ኮይኑ ክተርፍ እዩ ስለዚ እንዳደምሰስካ ሓያ ዘውጅያ እንዳደምሰስካ እንዳተኸኣልካ ምኻድዩ ኢሉ ከምዚ ኣይሉ መሰጅ ኣመሓላሊፉለይ ኢሉ ይዛረብ ማለት እዩ ሶ ካብዚ እንታይ ንርኢ ማለት እዩ ቅድም በቲ ናይ ድሓለፉ ኣቦታት ማለት እዮም ኣብ ሂወት ናይ ደቆም ስጋዕ ክንደይ ሮል ከም ዝነበሮም ንግንዘብ ማለት እዩ ምክንያቱ ከምዚ ገይሮም ንደቆም ኣብ ዕድመ ናይ መርዓ ምስ በፅሑ ከምዚ ገይሮም ሬዲ ይገብርዎም ነይሮም ሕጂ ግን እዚ ነገር እዚ የለን ኣብ መብዛሕትኡ ገዛ ኣይትሪኦን ኢኻ ይብል እንተሎ ተኮይኑ ድማኒ with the wrong message يعني ንመሓላልፎ ነገራት ድማ preparation ንደቀና ክንገብሮ ኢልና ንሓስብ ድማ with the wrong one ብቁኑዕ ደይኮነ መንገዲ ክነመሓላልፎ ከዓ ንርአ ሕጂ ክንርኢ ተኮይንና ኣብዚ ግዜ እዚ ዘለናዮ እቲ ኣርቃም يعني እቲ ቁፅሪ ናይ ጥላቅ ዝወድቕ ደሎ ኣብ ሂወት ናይ ወዲሰብ ኣብዚ ግዜ ዘለና እንተ ተኣሪእና طبعا يعني ነቶም ደይተመርዓው ሰባት ቁርብትለይ ተስፋ ናይ ምቁራፅ ነገር ንኸይስማዓኩም እምበር እቲ ሓቃይቕ ግን እንታይ ይብል ማለት እዩ እቲ ስታቲክስ ማለት እዩ ኣብ ሓንቲ ዓረብ ሃገር ሽማ ኣይነገረን ሽማ ኣይፀውዐን ግን ኣብ 1951
يبل 90% ጥራይ ነይሩ ይብል ማለት እዩ ዲቮርስ ታሽም ማለት እዩ ዲቮርስ ናምበር ማለት እዩ ሬት ማለት እዩ 9% ጥራይ ነይሩ ብል ኣብ 1961 ድሕሪኡ ብ10 ዓመት 16% በፂሑ the same ሃገር ማለት እዩ ድሕሪኡ ብቅድሚ 10 ዓመት I think እዚ ታሽሙ ክገብሮ ከሎ እዚ ሸኽ እዚ ነዚ ሓልቃታት ክገብር ከሎ I think 2010 or 12 ኣቢሉ ይመስለኒ ገይርዎ before 10 years ድማ ይብል it increases to 30% በፂሑ ማለት እዩ ሕጂ ይብል ኣብዚ ሰዓት እዚ ዘለናዮ ድማኒ ቅድሚ 8 ወርሒ ድማኒ the same ዓዲ ማለት እዩ the same country 49 ዳርጋ almost 50% በፂሑ ይርከብ ኣሎ ይብል እዚ 50% almost 50% ይብል ዳርጋ almost in a short time يعني ኣብ ውሽጢ ሓፂር ግዜ ትምርዑ ምሰበሉ ኣብ ውሽጢ ሓፂር ግዜ ድርከብ ደሎ ጢላቃት እዩ ኣብ ካልእ ዓዲ ድማኒ the same ሃገር ዘይኮነት ዓረብ ዓዲ ድማኒ 60% ድበፅሐ ካሎ ይብል ስለዚ እዚ very bad sign يعني እዚ ኢሻራ እዚ ብጣዕሚ ሕማቅ ኢሻራ እዩ ይብል ነቶም ዘይተመርዓው ደለው ነዚታት ክሪኡ ከለው يعني يكون متشائمين ማለት እዩ ተስፋ ናይ ተስፋ ምቁራፅ ነገር ከሪኦም ይኽእል እዩ يعني مش نبزن عدتات زي عند تقصقون هاجرات ديكوناسي in general يعني أبزي عالمنا in general مالتيو أبدو خنا يكون بوتا تي divorce rate تي نايت إلى number ندعبي يخيد يرعي له جي أسعب بيلو دمان تايبل أفتحادي نحن تعدي newspapers يعني غازيتا تايبل دما صحيفهم يبل دماني فينومينا يبل مالت حنتي ظاهرة دترخبت يبل تي أثناي إلى نجارسي أمتى بتصحي خمدلو أنت عينت شم هو مخمدلو يقلت مالتيو السلماني ظاهرة الطلاق في سنة الأولى دبل حتى أوت يومولو يبل مينس يعني زيهم سبعة زياتهم تمرعو مصبولو زيهم تينيجرز دخلوا بلوم ولا زيهم مرعى تعشمو تبصحو سبات على طول تمرعو مصبولو يعني أب وشت عمت كيمالو أخلو تتقلا يركب على يبل مالتيو قالي أميلو حتى دحري حدا ورحي كفتا مرعاه معلتي زتمرعولا قالي دماني كلتي ويسلستي وشدشتا ورحي ويكا اللي ربت يعني لعلي وان لعلي حدا عمت إلى يركب يرعي يبل مالتي وزي حجن تاير إينا مالتي وزي سبعي زي تمرعي وارلو نزاك على نستيت زي فتسيمو خيفلتا تعين السب مخانا خيفلتا والسبردو كيفلتاتو اتي حياة فحفحي بلالو مالتي إلى متيو يفعلالي لو مالتيو فقانا خيتا فالتو خلو مخنياتو اتي أوارح بحرر أمات وارلوسي حد صار يعني قاموا أي بتصحون عند خالق ستوري دماني هذا حاونا يبل سبيتو خلتيهم مالتيهم 70 سبيتن كوينهم نودهم كمرعو سلادليو مرعات ندليلو إلهم مالتيو حجي طبعا نورمالي عد خيدات دلي عد كيدا خدلي 16 جزا مرعوت مالت بيلا مالتي تمريحة تحبيرة 16 جزا خيدا زين 16 جزا دماني اتي جزايلا يعني جزاناي نوليجي لا جزاناي أدبي لا يعني كل سبسي انت عينت جزا مخانو دبل لهم دمسكن لهم جزاوتي أتياتو مالتيو سلازي أبزيا جزازيا مسعتوت أبزن جزاوت زياتن كلن مسعتوت مفاجأة رخيبة مالتيو كابتن 16 دك نستيو أبز جزيزي
ድረኣየተን 21 ካብኣተን ዝተጠለቓ ኮይነን ፀኒሐን ማለት እዩ ጥራይ 5 ደይተመርዓዋ ረኺባ እዚ እንታይ የርእየካ እቲ ናምበር ናይ ጢላቕ ከመይ እንዳለዓለ ይኸይድ ከም ዘሎ ኣብዚአን ሰባት እዚኣተን ገሊአን ንክልተ መዓልቲ ድሕሪ 2 መዓልቲ ዝተጠለቓ ገሊአን ድሕሪ 2 ሰሙን ዝተጠለቓ ገሊአን ድሕሪ 4 ወርሒ ማክሲመም ዝተጠለቓ ነይረን ማለት እዩ ካብዚ እንታይ ንርኢ ማለት እዩ ኣቦታትን ኣዴታትን ግቡእና ኣይንገብርን ኣለና ምስ ደቅና ንምሕሮም የለናን መርዓ ማለት እንታይ እቲ ሬስፖንሲቢሊቲ ናቱ ከይመሃርናዮም ስለ ዳኣትዎ ዘለዉ እዩ ይብል ሕጂ ቀፅል ኣቢሉ ድማ እንታይ ይብል ኣብ ሶሳይቲስ ኣብ ሕብረተሰብ ናይ ፃዓዱ ኣስላም ደይኮኑ ማለት እዮም ያዕኒ ብዙሕ ከምዚ ዓይነት ሳፈሪን ብዙሕ ከምዚ ዓይነት ነገራት ሕማቕ ይርከብ ይርአ ይብል ማለት እዩ ሕጂ መጀመርያ ይብል ተፈኩክ ናይ አልኡሰር ያዕኒ ፋሚሊ ድበሃል ነገር ተፈኩክ ናቱ ይርአ ይብል ከምኡ ጥራይ ደይኮነ ከማንሲ ፈፂምካ ናይ ኡሰር ኢንሻእ ደይብሎም ዓደም ናይ ፋሚሊ ምግባር ደየለ ኮይኑ ትረኽቦ ኢሉ ያዕኒ ፈፂሞም ናብ ፋሚሊ ንክገብሩ ፋሚሊ ኣብ ሂወቶም ፋሚሊ ድበሃል ነገርሲ እንዳጠፍአ ይኸይድ ከም ደሎ የርኢ ይብል ሕጂ ኣብ 2020 ይብል ሓንቲ ኣብ ዩሮፕ ኣላ ዓዲ እታ ሽማ ኣይገለፀን ላኪን ኣብ ዩሮፕ ኣላ ዓዲ 2020 ምስ ንበፅሕ ግዜ እዚኣ ዓዲ እዚኣ ዳርጋ ከምደየላ ክትከውን እያ ይብል ምክንያቱ ናይ ፋሚሊ ነገር ናይ ኡሰር ነገር ተራቡጥ ነገር ስለደየለ ፋሚሊ ድበሃል ነገር ስለዝጠፍእ ደሎ ኣብዚ ሰዓት እዚ ዳርጋ ደየላ ክትከውን እያ እዚ ክብል ከለኹ ኣብዚ ዓዲ እዚኣ ኩሉ ነገር ፐርፌክት ይብል ቴክኖሎጂ ኢኮኖሚ ያዕኒ ናይ ገንዘብ ነገር ዩኒቨርሲቲስ ኩሉ ነገር ኣሎ ይብል ማለት እዩ ኢላ ፋሚሊ ይብል ምክንያቱ ኣብዚ ግዜ እዚ ፕሮፐር ሜሬጅ ድበሃል ነገር የብሎምን ስለዚ እንድሕር ፕሮፐር ሜሬጅ ናይ መርዓ ነገር ከም ትረቡ ረሱል እንድበልዎ እንድሕር ደየለ ኮይኑ ድማኒ ቆልዑት ኣይክውለዱን እዮም ቆልዑት ተዘይተወለዱ ድማ ፋሚሊ ድበሃል ነገር የለን ስለዚ ኣብዚ ግዜ እዚ እዚ ዓዲ እዚኣ እንዳጠፍአት እንዳወሓደት ስለትኸይድ ደላ እንዳጠፍአት ክትከይድ እያ ንሕና ከም እስላም መጠን ግን we have to have family يعني family ክንብል ከለና በቲ ረቢ ዝደለዮ በቲ ረሱል ዓለይሂ ሰላቱ ወሰላም ዝደለይዎ ብኡ ጌርና ፋሚሊ ኣብ ስድራና ፋሚሊ ድበሃል ኣብቲ ኮሚኒቲ ናትና ክህሉ ኣለዎ ነዚ ፋሚሊ እዚ ድማ ፕሮቴክት ክንገብሮ ካብቲ ኮነ ይኹን ሕማቕ ነገር ክንከላኸለሉ ኣብ ልዕሊኡ ድማኒ ሙዓመላ ምስ ደቂ ኣንስትዮ ምስ ኣንስትና እዚ ሕማቕ ተዓምል ምስ ደቂ ኣንስትዮ ዘለዎም ደቂ ተባዕትዮ ኣለው ጠብዓን ብዙሓት ስለዚ እቲ ገበን እዚ እቲ ዝለዓለ ገበን እዩ ይብል ማለት እዩ በራእዩ እዚ ሽኽና ክዛረብ ከሎ ማለት እዩ እሱ ስለዝኾነ ድማኒ በዚ ሰበብ እዚ ዝተለዓለ ድማኒ ብዙሕ ናይ ተፈኩክ ናይ ኡስራ ይርከብ ይርአ ብዙሕ ዲስፋንክሽናል ፋሚሊ ይርአ ብዙሕ ኣስላማዊ ሕብረተሰብ ኣብቲ ናታቶም ናይ ፋሚሊ ነገር ብዙሕ ኣብ ክንዲ ምትእስሳር ፋሕፋሕ ምባል ይርአ ምክንያቱ ሰብኣይ እንድሕር ንሰበይቱ ፅቡቕ ገይሩ ሙዓመላ ናይ እንደይዓመላ ከምቲ ዝግበኣ ረብን ረሱልን ድበልዎ ከምኡ እንተዘይሂብዋ እዚ ናብቶም ቆልዑት ይርአ ሽዑ እቲኣ ፋሚሊ እታ ኡስራት እያ ፋሕፋሕ ኢላ ትርከብ ሕጂ እምበኣረይ እስከ ንርአ ኣብዚኣ ኮርስ እዚኣ ብዛዕባ ምንታይ ብዙሕ ዓይነት ቶፒካት ኣለና
እንታይ ኢና ክንዛረበሉ ንኽእል በበንእሽተይ ጌርናስከ ንቕርባ እንታይ ክንዛረብ ኢና ብዛዕባ ሜንታሊቲ ናይዚኦም ዝምርዓው ሰባት ሜንታሊቲ ከመይ ጌርካ ፕሪፔር ትገብሮም ያዕኒ ሜንታሊ ብምንታይ እንታይ ዓይነት ጌርካ ፕሪፔር ትገብሮም ማለት እዩ ኣብ ልዕሊኡ ኸ እንታይ እዩ ሞቲቬት ትገብሮም ደሎ ንኽምርዓው ብዛዕባ ሕፀ ከመይ ጌርካ ሕፀ the whole process ያዕኒ እንታይ ይግበር እስልምና ዳሕራይ ከመይ ጌርካ እቲኣ ሰበይትኻ ንወዲ ተባዕታይ እዚ ከመይ ገይሩ ዝወዲ ተባዕታይ እዚ ነዛ ሰበይቲ እዚኣ ክመርፅ ወይ ንሳ ከመይ ጌራ ሰብኣይ ድኾና ሰብ ትመርፅ ክንዛረብ ኢና ብዛዕባ ናይ ዓቕዲ እንታይ እዩ ኣብ እስልምና ዳሕራይ ከ ኣብ መንጎ ዓቕድን ኣብ መንጎ እቲኣ መርዓ መዓልትን እንታይ ይርከብ ብዛዕባ ምንታይ ኢኻ ትዛረብ ምስ ሕፅይትኻ ወይ ምስ ሕፅይኪ ክትራኸብን ከለኻ ብዛዕባ ምንታይ ትዛረብ ዳሕራይ ድማኒ ንሕፅይተይ ወይ እንታይ ጊፍቲ ክገዝኣላ ድኽእል እንታይ ዓይነት ጊፍቲ እያ ካባይ ኤክስፔክት ትገብር ብምንታይ መንገዲ ገይረ እየ ድህባ ኣብ ልዕሊኡ ድማኒ ከመይ ዓይነት ሙዓመላ ንሳ ምስቶም ስድራናተይ ተዓሙል ናታ እንታይ ዓይነት ተዓሙል ክኸውን እዩ ዘለዎ ወኣነ ምስ ስድራኣ እንታይ ዓይነት ተዓሙል ክህልወኒ ኣለዎ ብዛዕባ እዛ ምሸት እዚኣ ከመይ ጌርና ኢና ኦርጋናይዝ ንገብሮ እታ መርዓ መዓልቲ ማለት እያ ከመይ ዓይነት ኦርጋናይዝ ንገብሮ ብዛዕባ ምንታይ ኢና ክንዛረብ እዚ ኩሉ ከምቲ ረሱል ዓለይሂ ሰላቱ ወሰላም ድበልዎ እዚ ሰብ እዚ ኸ ልክዕ ከምቲ ረሱል ድበልዎ ድዩ ክገብር ዘለዎ እንታይ ዓይነት ተሰሩፋት ክህልዎ ዘለዎ ነፍስል ከላም እቲ ጓል ኣንስተይቲ ከምቲ ረሱል ድበልዋ ድያ ክትከውን ዘለዋ ከመይ ጌራ ከምቲ ረሱል ድበልዋ ትኸውን ኢልና እዚ ኩሉ ክንዛረብ ኢና ኣብ ልዕሊኡ ድማኒ ጠብዓን ታሽሙ ዘይብሉ ፀገማት ዘይብሉ መርዓታት የለን ወይ ሓዳር የለን ኣብዚ ግዜ እዚ ድማ እቲ ፀገማት ዝጋጠም ድማኒ እንታይ ዓይነት ፀገማት ክኸውን እዩ ወከመይ ጌርና ነዚ ፀገም እዚ ሶልቭ ንገብሮ ክንዛረብ ኢና ድሕሪኡ ድማኒ ድሕሪ እዚ ኩሉ ናይ ፀገማት ምስ ተዛረብና ድማኒ በቲ ረብን ረሱልን ዝደልዮ ድማኒ ምኽሪ ነዞም ክልተ ዝተመርዓው ወስያ ዝኸውን ከም ወስያ ዓይነት ጌርና ክነቕርብ ኢና እንሻአላህ ብዚኣ ሕጂ ጠጠው ከብል እየ ማለት እዩ ስጋዕ ኣብ ድመፅእ ዘሎ ንእሽትለይ ስጋዕ ደቕርብ ማለት እዩ ክምለሰኩም እየ እንሻአላህ ሳልሰይቲ ማለት እያ ሰላሙ ዓለይኩም ወረሕመቱላሂ ወበረካቱ